سلام هاميتم سيو كبرانن زي برايم تقرينيا أيو هذه زوادنا لكم زيناتات إنه كنكافلكم فتينا لنا حدشتي تغزالتنا كنا سبسكرايب بمقوار بيتسبك تكونوا نعدمكم هذه حمشت حدار مشات زواد هو ما قدستي مع بالتاتنا بهون كبل فنوا عبيتي قنالات تلفزيون إثيوبيا تقاريصهم فنوا حيال قنالات تلفزيون إثيوبيا بسنكي زقاتما تكنيك تقاريصو تباهلو لهم فنوا نايتهم قندي تباهلو مزفلتو ABC فانا زركبهم حيال وشت عدي قنالات تلفزيون لومي أماسيو بدنقت كم استقارصي تقليسو زلهم زي مقراط زي تليبورت تباهلو زفلت كوباني أقرابي أقلقلو ساتلايت بزقاتمو تكنيكاوي ساقام استفتر مخانو اتوم مرخبتي بزحاتي مافليتهم زلهم كم مجلسي توم زتسألو مرخبتي بزحات اتي ساقام عبد إسرائيل عب زركب SES استبهله مدبر تليبورت بسنكي حما خونتات أير زقات أما تكنيكاوي بلشت صعبوز تفادرم مقراط حيل إلكتريك مخانيو حبيرم زلهم زي مقراط زي نتوم مبزحتيهم بزي أجر كل ساعة يستقامو واشتعادي قنالات كم زي سألوا ميتفليتو زلهم كوبانيا تليبورت بوغنو نتي سرع فنون عب نور مملاس ساعات يجبر كم زلود ما ترجاجي زلهم يخون بر تلفزيون تجرين دمسو يانن يسرحو كم زلو يو ترجاجي زلهم ودب ولدو تجراي ولدو كاب هاجراوي مرز بورد إثيوبيا بلوم على تحمش تحدار خلتشان عصر شومنتن عمت مرت حجاوي أفلتو توهيبو ولهم كاب حوحات استجمع فنج على مسرته حدا ودب عب مقالنا مسراتي جوبايو أكيد من بارو ذكر خوينهم لوم على بعلي حجاوي بارتنا تلابيس لهم اتي ودب حوحات كم تسرز دما أي أمنيم سلزخونا ون اتي ودب كنت كوين عزب حسب كم زلوا دما كجلس عنهم تومز مسرته عبلات عب ودب سمرت كم زنبرو زقرب لهم حتوتات ملاش كبون تسمع معلوم نسخاتهم دحرعي تجيتاتشو ردا ناو سمرت كم زعتكم يزقمت نيرمو كاب سمرت زوت أسبب لكم ديو ويس زعواز تتنقرنا نحنا سمرت ينورنا معلش سمرت سلزة ينورنا already مستي زنيو هاجراوي مرز أورد نامونغو حوحات زلوا زي مسمعنا already حوحات كم تسرزة بدوداب بفريتيو زي أبو ناتجرأ نبرون عند النحن نياتو يقدمنا إذا العالم مالتي سلزي already مستسرزة نحن نعلنا بارتي حسب أمسينا ياو تحسب نسو ناب ملا أولاتنا ونفنينا يو تحرسو زأمنون بركز ولا أمانو أولون بيزو فلا يدمع ناتنا فليز زبلو زي كباب يوم ملك عزبها التحساسبة تجارو حجي بتين بقى زي الراجح ناي كباب ياونت ملك عتلو زي زطف خون الله كابجاف حمراق سابجاف لما تقال لنا نحن مالت سلازي تريوم زلهم نوزي غوا يتساتف زلون كاب كل خبابتات يم زلو ياو ماخل هاجر زل حزبنا ول زساتفيو دياسبورا زل حزبنا ول زساتفيو مالت سلازي ملا تግራዋይ كيكيو يخل يزولنا يبارت مهانو حساب نقبر مالت وررتي حزون مريت معراب تجراي أكل كلام حراجيرهم بمقرب قصيلة معلوم حزبي والقاي سجدي أكل جوندر بيجي مدرام حرايوز بلا آتو جيت يعدل عبتي بمسألة قوام تهاجر معرب ويزوبا تجراي زخنا مريت تكززب نزبها العطوات بمسلطان وعلى بريتورا أن تحسون قصيلة معلوم بلوم عنات بهراوي كللاوي منجست أمحرا عب زوبا معرب تجراي كتمادان شان أبلات زبع تكزو تهدراو سلطنا مهابون قصيلة لهم عبتي سنة سرعة سلطنا جنرال ملكا مبينة عزاز زي حمشايك مكانايزد كفلتور مكتل أبومبر كوميتي مملاس مننتن وسنن أمحرا والقاي ساقدي إيلوز صوع آتو جيت عدل بورار زحزو أمر رحا أتاكتما سراوت مكالغال فيدرال إثيوبيا آبتي سنة سرعات كم استرخبوا لما تقليس اللهم حتو مننتن وسنن هزب والقايد حاكين حتو بمخانو بجح مسوات هوت بمخفال أمحراوي مننتنان وسنن بمتحبار أخبرنا إنا كبل نتي بورار بحيل زحزو مريت أكال أمحرا بمقبار قريب ملوم آتو جيت عدل وسيخو أبز حلفة زمن جزات حوحات زيجاتات أب جزا مريتهم أم حراوي من تجففهم نيرم زدلي وخدان خدنوا أخالن زدلي وقام قاون عيتزاربون ببحلمون لمدومن سرعات مرعوهم كيف السمو بزدلي ودرفن شللان سمعتهم كي جرسو تخلخلهم صنيحهم كبل جالسهم نحنا جوندر بيجي مدرام حراينا كبلو سلازخ قالوا دما خبيد قفع المكران وردوهم كبل تزاربهم حزب الكايس بلو معرب تجراي بسن البنا بقام قاب حافشان جوندر بيجي مدرام حرايو كبليو
እቲ ኣብ ታሪክ ዘይፍለጥ ኣምሓራዊ መንነት ከልብስ ተሰሚዑ ኣምሓራዊ መንነትና ወሰናን ብሕጋዊ መንገዲ ክሳብ ዘረጋገጽ ዝኾነ ይኹን ቃልሲ ክንቃለሲና እውን ኢሎም እቶም ወረርቲ ነዚ ንምጽናዕ ድማ ኑዛዜ ሰማዕታትና ክነተግብር ኢና ክብል ገሊጹ ወረርቲ እቲ ብሓይሊ ዝሓዝዎ መሬት ብምትሕባር መንግስቲ ፌደራል ሕጋዊ ንምግባር ይሰርሑ ከም ዘለዉ ዝፍለጥ እዩ ኣብይ ብጀነራላቱ መዓልታዊ እናተዛረበ እዩ እቲ ዞባ ኣካል ትግራይ ከም ዝኾነ ይዝገልጽ ሓደ ላዕለዋይ መልካሙ በየነ ዝተባሃለ ጀነራል ትማሊ ንሰሜን እዝ ዝክሓደ ዝወግአን ወያነ ንኢትዮጵያን ኣምሓራን ንምንኣስ ምስ መሻርክቲ ኮይኑ ይሰርሕ ኣሎ ክብል እዩ ገሊጹ ዘሎ ካብ መንነቱ ወጻኢ ዝተገፍዐ ህዝቢ ኣምሓራ ዝበሎ ወልቃይ ጸገዴ ዳግማይ ንጭቆናን ብዘረፍትን ወረርትን ንኸይብላዕ ብስልጠና ርእሱ ምድላው ኣገዳሲ ክብል ድማ ኩሉ ኣንጻር ትግራይ መሳርሒ ከልዕል ጻውዒት ኩናት ኣውጅሎም ኤሊታት ተጋሩ ኣብ ድሕንሕ ስልጣን ኮይኖም እቲ ቀንዲ ዋኒን ትግራይ ዝኾነ ጉዳይ ንጎኒዮን ዚፎም እዮም እናተባሃለ ኣብ ዝገለጸሉ ዘሎ እዋን ጸላእቲ ህዝቢ ትግራይ መዓልታዊ ተጋሩ እናጋፍዑን መሬት ታሪክ ትግራይ እናደምሰሱን እዮም ዝቕጽሉ ዘለዎም ጸረ ሰላም ጸረ ኣምሓራ ጸረ ኢትዮጵያ ዝኾኑ ዝበሎም ሓይልታት ሃገርና ዘለዋ ጸጋ ተጠቒማ ንኸይትምዕብል ህዝባውን ተጠቃሚ ንኸይኸውን ይገብሩ ከም ዘለዉ ከምኡውን ልኡኻት ጸላእቲ ዝኾኑ ባንዳታት ክንቃለስን ክንምክትን ኣለና ክብል ኣዋጅ ኣስሚዖም ኣሎም ኣዋጅ ኣስሚዑሎ እቲ ናይ ኣብይ ጀነራል ኣምሓራዊ መንነትና ብዙሓት ወገናትና መስዋዕቲ ህይወት ከፊሎምሉ እዮም ናጽነትና ድማ ኣረጋጊጾምልና እዮም ነዚ ድማ ብሕጋዊ መንገዲ ንምጽናዕ ብምትሕባር ክንሰርሕ ኣለና ብምባል ድማ መሬት ትግራይ ብሕጊ ክጸንዐሎም እዮም ሓቲቶም ዘለዎም ኣብይ ኣሕመድ ኣብ ዝሓለፈ ሰሙን ናብ ጎንደር ብምኻድ እቲ ቦታ ናይ ኣምሓራ ምዃኑ ንህዝቢ ጎንደር ኣኪቡ ብዕሊ ተናጊርዎም እዮም ይኹን እምበር ሰራዊት ትግራይ እቲ ግዛኣት ንምውሓስ ከም ዝሰርሕ ብተደጋጋሚ ገሊጹ እዩ ሰራዊት ትግራይ ኣብቲ ዞባ እንድሕር ደኣ ዝወፍር ኮይኑ ህዝቢ ኣምሓራ ብሓደ ክለዓል ብዝብል ከም ዝተስማዕምዑ እውን ዝበጽሐና ሓበሬታ ኣመላኺቱሎም ኤርትራ ሰብ ሙያ ድሮናት ኣመሪቓም ሎሚ ኣብ ዓዲ ሃሎ ኢሳያስ ኣፈወርቂ ዝተረኸበሉ ብሽመ መረቕታ ፖሊስ መድረኽ ዝተኻየደ ኮይኑ ማዕኸላት ዜና ሃገር ነቲ ስልጠና ሰፊሕ ሸፈነ ሂቦን ኣለዋ ንልዕሊ 700 ኣባላት ሃገራዊ ኣገልግሎት ስልጠና መሰረታዊ ሞያ ፖሊስ ከም ዝሃበ ማዕኸላት ዜና ሃገር የን ዝሕብራ ዘለዋ እቶም ኣብ ዓዲ ሃሎ ዝተዋሃቦም ናይ ቃል ስልጠና ብዓወት ዝዛዘሙ ዝተባሃሉ 761 ኣባላት ናብ ግብራዊ ስልጠና ክሰግሩ ምዃኖም ኣዛዚ ፖሊስ ኤርትራ ኮሎኔል መሓር ጸጋይ ኣፍሊጡሎም እቲ ሓላፊ ስልጠና ሞያ ፖሊስ ኣብ ማእኸል ስልጠና ፖሊስ ሓይልታት ጸጥታን እቲ ስልጠናን ዕላማታት ተልእኾን ሞያ ፖሊስ ነጥፈታት ፖሊስ ሕግን ምርመራ ገበንን ህዝባዊ ዝምድናታትን ስነ ዜጋን ትምህርትን ጸብጻብ ምቕራብ ጸጥታ ኢንተርኔትን ሳይበርን ከምኡውን ምስ ነጥፈታት ፖሊስ ዝተኣሳሰሩ ኣርእስቲ ዝሓቆፈ ምንባሩ ሚኒስተር ዜና ኣብ ፌስቡክ ገጹ ኣብ ዘርግሑ ሓበሬታ ኣመላኺቱሎም ኣዛዚ ሓይሊ ፖሊስ ኤርትራ እቶም ሰልጠንቲ ነቲ ስነ ፍልጠታዊ ስልጠና ብዓወት ምዝዛሞም ሕዚ ድማ ናብ ተግባራዊ ስራሕ ክሳገሩ ምህሎም ብምጥቃስ ነቲ ዝቀሰምዎ ፍልጠት ኣብ ምሕላው ሰላምን ጸጥታን እቲ ሃገርን ሕብረተሰብን ከውዕልዎ ጻውዒ ተቐሪቡሎም ኣብ ከባቢ ቤት ጽሕፈት ዝደኾነ ኢሳያስ ኣፈወርቂ ኣብቲ ትማሊ ዝተኻየደ መመረቕታ ናይቶም ሰልጠንቲ ከም ዝተረኸበ እቲ ጸብጻብ ኣመላኺቱሎም እቲ ፕሬዝደንት ኣብ ከምዚ ዓይነት መመረቕታ ፖሊስ ክሳተፍ ሳሕቲ ተራእዩ እዩ እቲ ስልጠና ኢንተርኔት ሳይበራዊ ጸጥታ ዘጠቓለለ ምንባሩ ካብዚ ሓሊፉ እውን ሻዕብያ ብበዝሒ ካብ ኢራንን ግብፅን ዘእትወን ዘሎ ድሮናት ዝቆጻጸሩ ኦፕሬተራት ኣካል እቲ ስልጠና ምንባሮም ፍልፍላት ሓበሬታ ይመላኽቱሎም ኤርትራ ኣብዚ ሕዚ እዋን ኣብ ሸመታ ኣጽዋር ከም ዘላ ዝፍለጥ ኮይኑ ብፍላይ ድማ ካብ ኢትዮጵያ ዘሎ ምዕባለታት ስዒቦም ኣብዚ ሰሙን እዚ ውሽጢ ጥራሕ ናይ ቤላሩስ ኢሉሺ 62 ናይ ጽዕነት ነፋሪት ኣብ ምጽዋዕ ኤርትራ ከም ዝዓረፈትን ምስልታት ሳተላይት ኣመላኺቶም እዮም ብዘይካዚ ኣስመራ ምስ ኢራን ናይ ድሮን ቴክኖሎጂ ልውውጥ ተካይድ ከም ዘላ ሆርን ሪቪው ዝተባሃለ ኢትዮጵያዊ ማዕኸል ዜና ጸብጺቡ ነይሩ እቲ ማዕኸል ዜና ከም ዘመላኽቱ እንተኾይኑ ኢራን ኣብ ቀይሕ ባሕሪ ጽልዋን ምስፋሕን ንእስራኤል ንምግጣምን ኣብቲ ከባቢ ንዝርከብ ወታደራዊ ሓይሊ ምዕራባውያን ንምቅዋምን ስለዝኾነ እውን ምስ ኤርትራ ክትሓብር ከም እትኽእል እዩ ጸብጺቡ ዘሎ ወደብ ምጽዋዕ ምርካብ ኣብ ልዕልቶም ኣብ የመን ዝርከቡ ሑቲ ኣብ ኣፍሪካዊ ወገን ቀይሕ ባሕሪ ጽኑዕ ደገፍ ከም ዝህባ ድማ እቲ ትንታነ ወሲኹ ሓቢሩ እዚ ኩነታት እዚ ንኢትዮጵያ ተኣፋፊ ዝኾነት ኩነታት ዝፈጥር ምዃኑ እዩ እቲ ጸብጻብ ዘመላኽት ምክንያቱ ድማ ኢራን ምስ ኣዲስ ኣበባ ዲፕሎማስያዊ ምሕዝነት እናርአየት በቲ ካልእ ወገን ድማ ምስታ ቀንዲ ዞባዊ መቐናቐንታ ዝኾነት ኣስመራ ምትሕባርን ምክልኻልን ክትዕዝዝ ትርአ ስለ ዘላ እዩ ዝበለት ጸብጻብ ወሲኹ ዝማዕበሉ ናይ ኢራን ድሮናት ቴክኖሎጂ ሚሳይል ወይ ድማ ናይ ክትትል ስርዓታት ናብ ሰራዊት ኤርትራ እንተኣትዮም ነቲ ኣብቲ ዞባ ዘሎ ተኣፋፊ ሚዛን ጸጥታ ብቐጥታ ከዛብዕዎ እዮም እዚ ድማ ስትራቴጂካዊ እምቢተኝነት ኣስመራ ብምንጽብራቕ ኣብ ሰሜናዊ ዶባት ኢትዮጵያ ማለት እውን ትግራይ ቀጥታዊ ስጋት ስለ ዝፈጥር ክብል ድማ ይገልጽ ኢትዮጵያ ኤርትራ
ኤርትራ ንድሌት መንገዲ ባሕሪ ትዘርግ ኣላ ብምባል ትኸስስ ኮይና እዚ ንምምካት ስጉምቲ ከም ትወስድ ሚኒስተር ጉዳያት ወጻኢት ሃገር ሎሚ ኣፍሊጡ ነይሩ። እቲ ሚኒስተር ኤርትራውያን ኣብ ኢትዮጵያ ብጽሒት ከም ዘለዎም ይኣምኑ እዮም ኣብ ዝበለሉ መግለጺ እዩ ኣብ ልዕሊ እቲ ሃገር ይኽተሎ ዝነበረ ፖሊስ ክቕይሮ ከም ዝተገደደ ገሊጹ ዘሎ። ድሕሪ እዚ ትዕግስትና ተወዲኡ ክብል ዝገለጸ ኮይኑ ድሕሪ ሕዚ ስጉምቲ ናብ ምውሳድ ከም ዝሸጋገረ እውን ኣንፈት ሂቡ ነይሩ። እቲ ሚኒስተር እቶም ስጉምቲ ክወስዶም ዝደሊ ብዕሊ ዋላ እኳ ኣይግለጽ። ካብ ካልኦት ፍልፍላትና ዝረኸብናዮ ሓበሬታ ከም ዘመልክቶ ግን ኣብ ሰሜናዊ ዶባት እቲ ሃገር ማለት እውን ኣብ ትግራይ ዝተዋሃደ ስርዓት ምክልኻል ኣየር ናይ ኤሌክትሮኒካዊ ውግእን ጀማራትን ማለት እውን ቴክኖሎጂታት መመከቲ ድሮናት ክዘርግሕ ከም ዝወጠነ እዩ ዝበፅሐን ሓበሬታ መላኽቱ ዘሎ። ኢራን ኣብ ልዕሊ እቲ ብኤርትራ ኣቢላ እትገብሮ ምንቅስቓስ ንጹር ቀይሕ መስመር ንምስላም ዲፕሎማስያዊ መንገድታት ከም እትጥቀም እውን ተቃሊሑሎም። ኣብ ልዕሊ ኤርትራ ማዕቀብ ንኽግበር ዕቱብ ስራሕ ከም ዝሓንፀፀ ፍልፍላት እውን ይሕብሩ ኣለዉ። ኣብ ክልል ደቡብ ከተማ ጅንካ ዘጋጠመ ሕማም እንታይነቱ ብምርመራ ከም ዝተረጋገፀ ሚኒስተር ጥዕና ኢትዮጵያ ኣፍሊጡ። ኣብ ኢትዮጵያ ክልል ደቡብ ከተማ ጅንካ ዝተረኣየ ሕማም ሄሞራጂክ ፌቨር እንታይነቱ ንምፍላጥ ብዝተገበረ ጻዕሪ እቲ ሕማም መበገሲውን መርበርግ ቫይረስ ምዃኑ ብምርመራ ከም ዝተረጋገፀ ሚኒስተር ጥዕና እዩ ኣፍሊጡ ዘሎ። በቲ ሕማም ዝተጠርጠረ ሰብ ከም ዘይተረኸበ ዝጠቐሰ ሚኒስተር ጥዕና ኢንስቲትዩት ኢትዮጵያ ሕብረተሰብ ካብ ራዕዲ ወፂኡ ካብቲ ሚኒስተር ዝወፅእ ሓበሬታ ክከታተል እዩ ጻውዒት ተቕሪቡ ዘሎ። ዳይሬክተር ውድብ ጥዕና ዓለም ዶክተር ቴድሮስ ኣድሕኖም ሚኒስተር ጥዕና ኢትዮጵያ እቲ ሕማም ምክሳቱ ስዒቡ ንዝሃቦ ቁልጡፍ ግልጹን ምላሽ ብምልኣድ እቲ ሃገር ነቲ ለበዳን ምቁጻር ዘለዋ ተወፋይነት ዘመላኽቱ ምዃኑ ኣነጺሩሎም። ዶክተር ቴድሮስ ትካሉ ነቲ ሕማም ንምግታእ በቲ ቫይረስ ዝተለኸፉ ሰባት ንምሕካምን ይጽዕር ምህላው እውን ኣመስኪሩሎም። ውድብ ጥዕና ዓለም ንክትትል እቲ ዘጋጠመ ሕማም ዝውዕል ኣስታት $300,000 ድጋፍ ከም ዝሃበ ድማ ቴሌቪዥን ትግራይ እዩ ኣዘኻኺሩ ዘሎ። እምባርኸስ ክብራትን ክብራንን ሎሚ ናባኹም ዘዋድናዮም ምዕባለታት ነዚኦም ይመስሉ ነይሮም። ሓቢርኩምና ስለ ዝጸናሕኹም ኣዝና ነመስግን። ቻናልና ሰብስክራይብ ብምግባር ቤተሰብና ክትኾኑ ንዕድም።